በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደቅ ብርሃን ምእንተ ክትኮኑስ ብርሃን ከለኩም ተመላለሱ ብብርሃን እመኑ በሎም። እዚ መንገዲ ብርሃን እዩ። እዚ መደብ ንብዙሓት ካብ ናይ ጽልማት ጎደና ኣውፂኡ ናብ ናይ ብርሃን መንገዲ ንኽመልስ ዕይኡ ኣብ ትሕቲ ፍቓድ እግዚኣብሔር ዝጀመረ ኦርቶዶክሳዊ ትምህርቲ ዝመሓላለፈሉ መደብ እዩ። ቅድስት ኣብ ዝሓለፈ ሰሙን ዓብይ ጾም ጎይታ ምስጋ ብምውሃድ ኣብ ምድሪ ኣብ ዝተመላለሰሉ ጊዜ ባዕሉ ጾይሙ ንኽንጸውም ከም ዝሰርዐልና ኣብ ዓብይ ጾም ዘለዋ ሰናብቲ ኣስማተን ቅዱስ ያሬድ ከም ዝሃበን ቀዳሜቲ ሰሙን ድማ ዘወረደ ከም እትበሃል ርኢና ነርና። ሎሚ ድማ ካልኣይ ሰንበት በፂሕና ኣሎና። ቅድስት ካልኣይ ሰንበት ናይ ዓብይ ጾም ኮይና ናይ ሰንበት ቅድስና ንምግላጽ ብቅዱስ ያሬድ ዝተወሃበ ስያመ እዩ። እዚ ዕለተ ሰንበት ናይ ኣምልኾ፣ ናይ ምስትውዓል፣ ናይ ምቕዳስ መዓልቲ ተባሂሉ ንእግዚኣብሔር ተባሂላ ዝተፈለየት መዓልቲ ስለ ዝኾነት ብዛዕባ ቅድስና ንኽንሓስብ እዩ ድሕሪ ዘወረደ ዘላ ሰንበት ቅድስት ዝብል ስም ዝተዋህባ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብን ወልድን መንፈስ ቅዱስን ሓደ አምላክ። ዝኸበርኩም ስድራ እግዚአብሔር አምላኽና ከመይ ቀኒኹም? አሜን። ልዑለ ባህሪ ዝኾነ እግዚአብሔር አምላኽና ምስጋና ይብጽሓዮ። ቅዱስ እግዚአብሔር አምላኽና ኣብ ዕድሜና ዕድመ ወሲኹ ኣብ ሰዓታትና ሰዓታት ወሲኹ ብሰላም ብጥዕና ስለ ዘሰጋገረና ደጊምና ስም እግዚአብሔር አምላኽና ክብርን ምስጋናን ይብጽሓዮ። ቀጺሉ ካብ ምብራቕ ፀሓይ ክሳብ ምዕራብ ብኹሎም ፍጥረታት ምስጋና ዝበጽሓ ኣደ ኣምላኽ ካልኣይት ሰማይ ኣደ ብርሃን ተባሂላ ብቅዱሳን ትምስገን እትውደስ ብርሃና ዘይቅየር ፀሓይ ዘይትጽምሉ ዕምባባ ኣዴና ቅድስተ ቅዱሳን ቅድስት ድንግል ማርያም ወትሩ ኣብ የማን ወዳ ደው ብምባል ንዓና ነዞም ኣብዚ ዓለም እዚ እንነብር ዘለና ደቅዛ ቅድስት ቤተ ክርስቲያን ኣብ ወዳ ኣሚንና ብወዳ መንገዲ እንመላለስ ዘለና ምሕረትን ረድኤትን በረኸትን ሰላምን ካብ ፍቁር ወዳ ትልምነልና እምንቲ ኣማላዲት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቀራንዮ ኣብ መስቀል ተሰቒልሉ ኣብ ዝነበረ ናይ ሓደራ ኣዴና ክትከውን ዝሃበና ጽላልናን ዕቑባናን ረድኤትናን ወሕስናን ንሳያ እሞ በቲ ወዳ ዝሃባ ሰማያዊ ክብሪ ምስጋና ይብጽሓያ። ቀጺሉ ቅዱስ መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መስቀል ተሰቒሉ ንዓና ንኃጢአትናን ንበደልናን ንኽድምስስ ብዕለት ዓርቢ ዝኣተወልና ዓብይ ውዕለት በዚ መስቀል እዚ ድማ ድሕነት ስለ ዝረኸብና በቲ ስጋ ጎይታናን ኣምላኽናን መድሓኒናን ኢየሱስ ክርስቶስን ክቡር ደሙን ተቐዲሱን ተባሪኹን ዝተዋህበና ንዓና ንድሕነትን ንበረኸትን ዝተዋህበና ቅዱስ መስቀል እሞ ጸላኢና ዝሓፍረሉ ጸላኢና ዝተሳዕረሉ ስለ ዝኾነ ደጊምና ንቅዱስ መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስን ምስጋና ይኹኖ። ኩሎም ቅዱሳን እግዚአብሔር አምላኽና ከምቲ እግዚአብሔር አምላኽና ዝሃቦም ጸጋ ከከም ማዕርጎም ክብርን ምስጋናን ይብጽሓዮም። ሕራይ እምበር ዝዓበኹም ኣቦታትን ኣዴታትን ዝናስኩም ኣሕዋትን ኣሓትን ኣብ ዝሓለፈ እዋን ትምህርትና ከም ዝተኸታተልናዮ
እምነት ብዝብል አርእስቲ ጀሚርና እምነት ነቲ ዘይንርእዮ ነገር ከም ዘርእየና ነቲ ብተስፋ ንጽበዮ ከም ንረኽቦ ርጉጽ ዝገብረልና ከም ዝኾነ ኣብ ዝሓለፈ ተመሃሂርና ነርና ኢና። ሎሚ ድማ ነቲ ቀጺሉ ዘሎ ትምህርቲ ክንርኢ ኢና። ቅድሚ ናብኡ ምኻድና ግን ኣብ ዝሓለፈ ሰሙን ዝተዋህበና ገዛ ርእስና ሒዝናዮ ዘለና እምነት ክንምርምር ድኹም እምነት ድዩ ዘለና ወይሲ ሙት እምነት ኢና ሒዝና ንኸይ ዘለና ወላስ እታ ባና ዘላ እምነት ግብራዊት እምነት እያ ዝብል ገዛ ርእስና ክንምርምርን ክንፍትሽን ተዋሂብና ነይርዩ። ነዚ ከም ፈቃድ እግዚአብሔር ርኢናዮ እንተደኣ ኮይና ብሓቂ ነታ ግብራዊት እምነት ለቢስናያን ሒዝናያን እንተደኣ ሃሊና እዛ እምነት እዚኣ ኣባና እንተደኣ ሃልያ ብሓቂ ንሕና ኣብ እግዚአብሔር ብምእማንና ንእግዚአብሔር ብምፍላጥና ዝስምዑና ስምዒታት እንታይ ይመስሉ ንእግዚአብሔር ኣምላኽና ብምግባርና እግዚአብሔር ኣምላኽና ብምባልና ንዓና ዝፈጥረልና ውሽጣዊ ደስታን ሓጎስን እንታይ ይመስል ኣብ እግዚአብሔር ብምውካልናኸ እንታዩ ረብሕኡ ሎሚ ከም ፈቃድ እግዚአብሔር ክንሪኦ ኢና። ንቅዱሳን ኣቦታትና ዝመርሐ እግዚአብሔር ኣምላኽ ንዓና ድማ ክመርሓና ቅዱስ ፈቃዱ ይኹነልና። ኣብ እግዚአብሔር ብምእማንና ኣብ እግዚአብሔር ብምውካልና ዝስምዑና ስምዒታት ሓደ ትብዓት እዩ። ንእግዚአብሔር ኣምላኽ ዝኣምን ኣብ እግዚአብሔር ኣምላኽ እምንትኡ ዝገበረ ነቲ ሰማይን ምድርን ዝፈጠረ ኣምላኽ ዝኣምን ኩሉ ግዜ ውሽጣዊ ትብዓት ኣለዎ። እዚ ትብዓት እዚ ከመይ ይመስል እንተዳኢልና ኣብ መጽሓፈ ሳሙኤል ቀዳማይ መጽሓፈ ሳሙኤል ምዕራፍ 17 ተጻሒፍልና ከም ንረኽቦ ብሰፊሕ ታሪኽ ገንፂልና ክነንብቦ ንኽእል ኢና። ኣብዚ ኣብነት ክንወስዶ ደሊና ዘለና ግን ዳዊትን ጎልያድን ኣብ ዝገበርዎ ቅልስ እዩ። ኣብዚ ቅልስ እዚ እንተደኣ ርኢና ብኣካለ መጠን ልበ ኣምላክ ቅዱስ ዳዊት ጌና ንእሸይ ዘይበሰለን ዘይደለለን ከም ዝነበረ እዚ መጽሓፍ እዚ ይነግረና። ጎልያድ ድማ በንጻሩ ኣዝዩ ግዙፍ ከም ዝኾነ ሓያል ከም ዝኾነ ብዙሕ ዕጥቂ ድማ ከም ዘለዎ ብዙሕ ናይ ኩናት ልምድን ከም ዘለዎ ድማ እዚ መጽሓፍ እዚ ይነግረና። ነገር ግን ኣብዚ ክነስተውዕሎ ዘለና ልበ ኣምላክ ቅዱስ ዳዊት ጌና ብህፃኑ እንከሎ ስም እቲ ዘፍቅሮ ኣምላኹ ስም እቲ ዝኣምኖ ኣምላኹ ክጽረፍ ምስ ሰምዐ ነዚ ክጻወር ኣይከኣለን። ስለዚ እግዚአብሔር ኣምላኽ ኣብ ውሽጡ ስለ ዝነበረ እግዚአብሔር ኣምላኽ ኣብ ቅድሚኡ ስለ ዝነበረ ነቲ ንብዙሓት ናይ እስራኤል መንእሰያት ራዕራዕ ዘበለ ነቶም ዓበይቲ ኣሕዋቱ እንከይተረፈ ጎልያድ መን ኣሎ ምሳይ ዝገጥም እናበለ ንስም እግዚአብሔር እናጸረፈ እዚ ምስ ሰምዐ ልበ ኣምላክ ቅዱስ ዳዊት ድማ እዚ ዘይተገዝረ ፍልስጤማዊ እግዚአብሔር ኣምላኽና ክጸርፍ እዚ ኣይጻወሮን ብምባል ድማ ንዓ ኣነ ክገጥመካ ኢልዎ። እንተደኣ ርኢናዮ ብዓቕምን ብኹሉ ኣጽዋርን ዳዊት ምስ ጎልያድ ዝወዳደር ኣይነበረን። እግዚአብሔር ስለ ዝኣመነ እግዚአብሔር ኣምላኽ ምሳይ ኣሎ ስለ ዝበለ ግን ብትብዓት ተበጊሱ ነቲ ነጉባዝ እስራኤል ራዕራዕ ዘበለ ጎልያድ ድማ ኣውዲቑ ክሳዱ ቆሪጹ ክቐትሎ እንከሎ ርኢና። እዚ ዓወት እዚ ካበይ ዝመጸ እዩ እንተደኣ ኢልና እግዚአብሔር ኣምላኽ ምስኡ ስለ ዝነበረ እግዚአብሔር ኣምላኽ ምስኡ ከም ዘሎ ኣሚኑ ስለ ዝተበገሰ እቲ ኣብ ውሽጡ ዝነበሮ ትብዓት ድማ ኪኖ ጎልያድ እግዚአብሔር ከም ዝሕይል ካብ ጎልያድ እግዚአብሔር ከም ዝዓቢ ስለ ዝኣመነ ብዓወት ወፂኡ። ስለዚ ኣብ እግዚአብሔር ብምእማንና እግዚአብሔር ኣምላኽና ብምግባርና እንረኽቦ ሓደ ትብዓት እዩ። ብዝኾነ ይኹን ነገር ክንፈርሕን ክንርበሽን ኣይግባአናን እዩ። ነዚ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቶም ስጋ ጥራይ ክቐትሉ ዝኽእሉ ኣይትፍርህዎም ነቲ ነፍስን ስጋን ቀቲሉ ናብ ገሃነም ክድርሚ ዝኽእል ንኡ ደኣ ፍርሁ ዝበለና ነዚ ከረዳአና ኢሉ እዩ። ትብዓት እንተደኣ ሃሊና ኣብ ውሽጥና ድማ ፍርሂ ኣይስማዓናን። ንሕና ኣብ እግዚአብሔር ስለ ዝኣመንና ውሽጥና ድማ እግዚአብሔር ስለ ዝመልኦ ፍርሂ ኣባና ክንጽብረቕ ኣይክእልን እዩ። ኣብ መዝሙር መበል 27 ቁጽሪ 3 እንታይ ብል ሰራዊት እኳ እንተ ዝኸቡኒ ኣይፈርህን እየ ጸላተይ ክቃወመኒ ኢሉ እንተ ዝለዓልውን ኣብ ኣምላኽ እምነት ኣሎኒ ይብል። ስለ ቃሉ ናይ እግዚአብሔር ኣምላኽና ስም ዝኸበረን ዝተመስገነን ይኹን። ስለዚ ሰራዊት እኳ እንተ ዝለዓለኒ ልበ ኣምላክ ቅዱስ ዳዊት ኣቐዲምና ክንሪኦ ከም ዝጸናሕና እቲ ንጉባዝ እስራኤል ዘፍርሐ ንብዙሓት ድማ እናሰዓረ ዝመጸ ኣብ ሓይሉን
ኣብ ክእለቱን ኣብ ቅልጽሙን ኣብ ኣጽዋሩን ዝውከል ዝነበረ ጎልያድ ፍርሓት ከይተሰምዖ እግዚአብሔር ኣምላኽ ንሱ ሓይሉ ከም ዝኾነ ንሱ ኸድሕኖ ከም ዝኾነ ኣብ ኣምላኽ እምነት ስለ ዝነበሮ በዚ ምኽንያት እዚ ነቲ በኣንነቱ ዝምካሕ ዝነበረ ጎልያድ ከውድቕ እንከሎ ተመልኪትና ኢና። ስለዚ ንእግዚአብሔር ኣምላኽ ተኣሚንናዮ ፍርሒ ኣባና ቦታ ኣይህልዎን። በንጻር እዚ ድማ ፍርሒ ካባና ተቐንጢጡ ሰላምን ሓጎስን ይዓስለና። ኣብ እግዚአብሔር ንኣምን እንተዳ ኮይና ኣብ እግዚአብሔር ንውከል እንተዳ ኮይና ኩሉ ግዜ ኣብ ከባቢና ዝሃለወ እንተሃለወ ኣብ ከባቢና ዝተፈጥረ እንተተፈጥረ ኣብ ህይወትና እውን ዝዓበየ ክሳራ እንተኸሰርና ግን ኩሉ ግዜ ዘየቋርጽ ሰላምን ሓጎስን ኣለና። ምኽንያቱ እቲ ኩሉ ዝከኣሎ ጎይታ ኣብ ቅድሜና ጌርናዮ ስለንጓዓዝ እዛ ግብራዊት እምነት እንተዳሃልያትና እግዚአብሔር ኣምላኽ ምሳና ስለ ዝኸውን ዝሰኣና እንተሰኣና ከም ቅጽበት ዓይኒ ክህበና ዝኽእል ኣምላኽ ምሳና ከም ዘሎ ንኣምን ኢና። ንኣብነት ኣብ ግብሪ ሐዋርያት ምዕራፍ 12 ቁጽሪ 6 እንተዳ ተመልኪትና ሊቀ ሐዋርያት ቅዱስ ጴጥሮስ ጽባሒቱ ፍርዲ እናተጸበዮ ኣብ ቤት ማእሰርቲ ተኣሲሩ እንሆ ብኽልተ ወታደራት እናተሓለወ እንከሎ ከቢድ ድቃስ ደቂሱ ከም ዝነበረ መጽሓፍ ቅዱስና የረዳእና። ካብዚ ንወስዶ ትምህርቲ እንተዳሃልዩ ድማ ብእግዚአብሔር ኣምላኽ ዝኣምን ንእግዚአብሔር ኣምላኽ ዝውከል ኩሉ ጊዜ ቅሳነትን ሓጎስን ደስታን ሰላምን ኣብ ውሽጡ ከም ዘሎ ዘረዳእና እዩ። ጽባሕ ክትመውት ኢኻ እናተባህለ ደቂሱ ዝሓድር ሰብ ኣይረኣናን። ጽባሕ ክትቅተል ኢኻ እናተባህለ ጽባሕ ኣብ ፍርዲ ክትቀርብ ኢኻ እሞ ክትግረፍ ኢኻ እናተባህለ ሰላም ረኺቡ ዝድቅስ ሰብ ኣይተረኽበን። ነገር ግን ሐዋርያ ቅዱስ ጴጥሮስ ቅዱስ እግዚአብሔር ኣምላኽና ከድሕኖ ከም ዝኾነ እግዚአብሔር ኣምላኽና ናይ መድሓን መልኣኹ ክሰደሉ ከም ዝኾነ ይኣምን ስለ ዝኾነ እግዚአብሔር ኣምላኽ ኣብ ትሕቲ ዝኾነ ይኹን ሰዓት ንሱ መድሓኒኡ ከም ዝኾነ ስለ ዝኣምን ነዚ ፍጹም ሰላምን ሓጎስን ወኒኑ ኣብ ቤት ማእሰርቲ ብሰላም ደቂሱ ነይሩ ይብለና። ስለዚ ክሳብ ክንዚ ሰላምን ሓጎስን ዝስማዓና ካብ ኮነ እንኮ ምርጫና እግዚአብሔር ኣምላኽና ኢኻኢልና ክንኣምኖን ክነምልኾን ይግባአና ማለት እዩ። እቲ ካልእ እንሪኦ ህድኣት ይስማዓካ ኣብ እግዚአብሔር በምህላውካ ሰላምን ሓጎስን ኣብ እግዚአብሔር በምእማንካ ሰላምን ሓጎስን ይስማዓካ ካበልና ካብኡ ዘይንእስ ድማ ውሽጣዊ ህድኣት ይህልወካ። እዚ ህድኣት እዚ ከመይ ዝበለ እንተራኢልና ኣብ መዝሙር 46 ቁጽሪ 10 ተጻሒፉ ከም ዘሎ ህድእ በሉ እሞ ኣነ እግዚአብሔር ኣምላኽ ምዃነይ ኣስተብህሉ ከም ዝተባህለ ሎሚ ንሕና ድማ እዛ ግብራዊት እምነት እዚኣ ሒዝና እንተዳሃሊና ንእግዚአብሔር ኣምላኽና ብጸደፍደብን ብሸበድበድን ዘይኮነ ብህድኣት ኩሉ ዕዮና ክንዓይ ይግባአና እዩ። ስለዚ ንእግዚአብሔር ኣምላኽ ንኣምን እንተዳ ኮይና ኣብ እግዚአብሔር ንውከል እንተዳ ሃሊና ህድኣት ክስማዓና ኣለዎ። ምኽንያቱ ኩሉ ዝህበና እግዚአብሔር እዩ። ንእግዚአብሔር ድማ ተሃዊኽናን ሸበድበድ ኢልናን ዘይኮነ ሃዲና ክንሰምዖን ሃዲና ክንጽበዮን ስለ ዝግባእ ቅዱሳን ኣቦታትና ኩሉ ጊዜ ዝገብርዎ ዕዮ ብህድኣት ከም ዝነበረ የረዳእና። እቲ ካልእ እንሪኦ ብዝረኸብካዮ ውሑድ ዕጉብ ትኸውን። በቲ ዝረኸብካዮ ውሑድ ዕጉብ ትኸውን። ነዚ ክገልጽ ሐዋርያ ቅዱስ ጳውሎስ ኣቦና ናብ ጢሞቴዎስ ኣብ ጽሓፉ ቀዳማይ መልእኽቱ ምዕራፍ 6 ቁጽሪ 6 ከምዚ ይብል ግናኸ ኣምልኾ ምስ ኣኽለኒ ምባል ዓብዪ ረብሓ እዩ። ግናኸ ኣምልኾ ምስ ኣኽለኒ ምባል ዓብዪ ረብሓ እዩ። ብሓቂ ስለ ቃሉ ናይ እግዚአብሔር ኣምላኽና ስም ዝኸበረን ዝተመስገነን ይኹን። ይኣኽለኒ ምባል ምስ ኣምልኾ ዓብዪ ረብሓ እዩ። ይኣኽለኒ ዘይብል ሰብ ካብ እምነት እግዚአብሔር ይዝንብል ጌና ነቲ ሒዝዎ ዘሎ ከይወድአ ኣብ ማዕዶ ንዘሎ ንኸርክብ ይመጣጠር። ነዚ ድማ ጎይታ ናብ ትምህርቱ እንታይ ክብል ምሂሩ ነይሩ ክልተ ዝደሊ ሓንቲ እኳ ኣይረክብን ብምባል ገሊጽልና እዩ። ነቲ ክልተ ዝደሊ ንሓደ እኳ ኣይረክብን። ምኽንያቱ ኣብ ሓደ ጊዜ ንኽልተ ጎይቶት ምግልጋል ኣይከኣልን። ስለዚ በቲ ዝረኸብናዮ ውሑድ ዕጉባት ክንከውን ይግባአና። ሐዋርያ ቅዱስ ጳውሎስ ኣቦናውን ነሰብ ፊልጵስዩስ ኣብ ዝጽሓፈሎም መልእኽቱ ተዳ ተመልኪትና ኣነ ሲሉ በቲ ዘሎኒ ይኣኽለኒ ምባል ተማሂረ እየ እሞ
ስለ ድስኣንኩ ኣይኮንኩን ከምዚ ዝብል ዘለኹ ብምባል ሐዋርያ ቅዱስ ጳውሎስ አቦና ምሂርልና ጽሒፍልናን ይርከብ። ኣነስ በቲ ዘለኒ የኣኽለኒ ንባል ተማሂረ ስለዚ ንሕና ድማ ኣብ እግዚአብሔር እምነት እንተዳሃሊና ንእግዚአብሔር እኳ መና ካብ ሰማያት አውሪዱ ዝመገበ አምላኽና ንዓና ከመይ ዘይምግበና ነተን ኣዕዋፍ ሰማይ እኳ ዝመገበ እግዚአብሔር አምላኽና ንዓና ከመይ ዘይምግበና ስለዚ በቲ ዝረኸብናዮ ውሑድ ንእግዚአብሔር ተመስገን ክንብሎ ይግባአና እዩ። ንእግዚአብሔር አምላኽና በቲ ዝረኸብናዮ ውሑድ ከነመስግኖ ከነኽብሮ ይግባአና እዩ። ምክንያቱ ነታ ውሑድ ትስኢኖ ንሕና ቁራስ ባንን ተዳረኺብና ቁራስ ባን ደልዮም ኣብ ጽርግያ ተሰጢሖም ዝውዕሉ ብዙሓት ኣለዉ። ስለዚ በዚ ንእግዚአብሔር ከነመስግኖ ይግባአና እዩ። ስለዚ በቲ ዝረኸብናዮ ዕጉባት ዲና ኣይኮናን ገዛ ርእስና ንፈትሽን ንመርምርን። እቲ ቐፂልና ንሪኦ ነጥብ ድማ ብሓጢኣት ኣብ ዝወደቕናሉ ተስፋ ኣይንቖርፅን። ብሓቂ ንሕና ግብራዊት እምነት ሒዝና እንተዳሃሊና ሓጢኣት ኣብ ዝሰራሕናሉ እዋን ካብ እግዚአብሔር ክንርሕቕ ኣይግባአናን እዩ። ምክንያቱ እግዚአብሔር አምላኽና ንሓደ ወዲ ኣዳም ንሓደ ካብ ውሉዱ ሓጢኣት ኣብ ዝሰርሓሉ ሓጢኣት ኣብ ዝፍጽመሉ እዋን ከምቲ መቕጻዕቲ ዝግብኦ ገበነኛ ዘይኮነስ ከምቲ ክንክን ዘድልዮ ሕሙም ገይሩ ስለ ዝርአየና ቅዱስ እግዚአብሔር አምላኽና ሓጢኣት ኣብ ዝፈጽምናሉ ከምቲ ኣብ ሕክምና ኢመርጀንሲ ዝኣተወ ሕሙም ህይወቱን ምትራፍ ዶክተራት ላዕልን ታሕትን ዝብልሉ ቅዱስ እግዚአብሔር አምላኽና ድማ ሓጢኣት ኣብ ዝፈጽምናሉ ናይ ኣጋንንቲ መጻወት ኮይና ከይንተርፍ ቅዱስ እግዚአብሔር አምላኽና ንዓና ናብ ንስሓ ይጽውዕ ንዓና ናብ ድሕነት ይጽውዕ ዳ እምበር ከምቲ ፍርዲ ዝጽበዮ ገበነኛ ገይሩ ኣይርኤናን እዩ። ስለዚ እዚ ምዃኑ አምላኽና ስለናኣምን ሓጢኣት ኣብ ዝሰራሕናሉ ከም ቅጽበት ዓይኒ ጎይታይን አምላኸይን መድሓንየይን ኢየሱስ ክርስቶስ በዲለካየ ኣሕዚነካየ ኣቖጢዐካየ ብምባል ኣብ እግሪ ካህንና ወዲቕና ነቲ ዝበደልናዮ እግዚአብሔር አምላኽና ብንስሓ ይቕሬታ ክንሓቶ ይግባአና ዳ እምበር ተስፋ ቆሪጽና ንድሕሪት ኣይንምለስን። ኣብ እግዚአብሔር እምነት እንተዳሃሊና ከምዚና ክንገብር ዝግባአና ዳ እምበር ንድሕሪት ተስፋ ብምቑራጽ ክንምለስ ኣይግባአናን እዩ። ስለዚ ቅዱስ እግዚአብሔር አምላኽና ብሓጢኣት ኣብ ዘወደቕናሉ ተስፋ ቆሪጽና ኣብ ዘወደቕናዮ ከይንተርፍ ወዲቕና ከይንተርፍ መታን ነቲ ድኹም እምነትና ይድግፍ ከም ዝኾነ ገሊጽልና ኣሎ። ጎይታ ኢየሱስ ድማ ስምዖን ስምዖን እነሆ ሰይጣን ከም ስርናይ ክሓሕየኩም ለመነ ኣነ ግና እምነትካ ከይትጠፍእ ምእንተኻ ጸለኹ ብምባል ንእምነት ሐዋርያ ቅዱስ ጴጥሮስ ጎይታናን አምላኽናን መድሓኒናን ኢየሱስ ክርስቶስ ከም ዝጸለየን ገሊጽልና ኣሎ። ሕራይ እምበር ካብዚ ንምሃሮ ድማ ጎይታናን አምላኽናን መድሓኒናን ኢየሱስ ክርስቶስ ምእንቲ እምነት ጴጥሮስ ጸለየ ክንብል እንከለና ንዓና ህያው ኣብነት ኣርኣያ ብምዃን ከምኡ ድማ ንሕና ንኻልኦት ሰባት ክንጽሊ ከም ዝግባአና ንኽምህረና ዳ እምበር ንሱ አምላክ ወዳ አምላኽ እዩ። ንሱ ገባሬ ኩሉ ስለ ዝኾነ ኩሉ ዝፍጽም ንሱ ስለ ዝኾነ ንዓና ኣብነት ንምዃን ከምቲ 40 መዓልትን 40 ለይትን ጾይሙ ጽሙ ዝበለና ከምኡ ድማ ምእንትቶም እምነቶም ዝደኸመ ጸሊና ናብ እምነት ናብ ግብራዊት እምነት ክሰጋገሩ ብጸሎት ክንድግፎምን ክንሕግዞምን ምእንታን ነዚ ትምህርቲ እዚ ምሂርና። እግዚአብሔር አምላኽና ብሓጢኣት ኣብ ዝበደልናዮ ግዜ እኳ ንምሕረት ኣዳው ይዘርግሓልና ከም ዝኾነ እምነት ስለ ዘለና ናብቲ ኩሉ ዝከኣሎ ጎይታ ብንስሓ ክንምለስ ይግባአና እዩ። ስለዚ እዛ ግብራዊት እምነት ኣላትናዶ የብልናን ንእግዚአብሔር አምላኽና ብዝተወሰነ መልክዕ ዲና ነምልኾ ወይስ እምነት ክልሲ ሓሳባዊ ጥራይ ዘለና ነዚ መርሚርና ኣብቲ ዝሓለፈ ዝተዋህበና መዚ ስምዒታት እዚ እናሳነና እዞም ስምዒታት እዚኣቶም ስሙዕና እንተደኣ ኮይኖም ክንዕቅቦም እናፀዓርና ዘይስሙዕና እንተዳሃልዮም ከምዚ ስሙዕና ክንገብር ግብራዊ እምነት ክንለብስ ይግባአና እዩ። ነዛ ግብራዊት እምነት ከይንለብስ ንእምነትና ዘድክማ ካብ እምነት ኣዝዩ ዘርሐቐና ነገራት እንታይ እዩ እንተደኣ ኢልና ድማ ከም ፈቓድ ኣምላኽ ቀፂልና ክንርኢና። እቲ ቀዳማይ ንሪኦ ሜላ ጸላእ ሰናያት ዘይምፍላጥ እዩ። ዲያብሎስ እምነት መእመናን ንኸዳኽም ቀጻሊ ከም ዝጽዕር ምፍላጥ
ኣገዳሲ እዩ ምኽንያቱ ንሕና ቀትሪ ክንሰርሕ ውዒልና ለይቲ ድማ ደኺምና ስለንድቅስ ዲያብሎስ ከምኡ ከይመስለና ንሕና ቀትርና ስራሕና ከጋግየና ለይቲ እውን ኣብ ድቃስና ከይተረፈ ዝጻባኣና ጸላኢ ከም ዝኾነ 24 ሰዓት ንዓና ኣብ ምግጋይ ንዓና ኣብ ምውዳቕ ንቑሕ ኮይኑ ከም ዝሰርሕ ክንፈልጥ ይግባአና እዩ ስለዚ ናይ ዲያብሎስ ኣብ መጻጻኣ ከይጋግየና ከይፈለጥና ንክርስትና መንገዲ ክንጓዓዙ ስለዘይንኽእል ነዚ ናይ ሸይጣን ባህሪ ክንፈልጥ ይግባአና እዩ ሐዋርያ ቅዱስ ጳውሎስ ኣቦና እንታይ ኢልዎ ኣሎ ንሰይጣን ሰይጣን እኳ ንገዛ ርእሱ መልአከ ብርሃን የምስል እዩ እሞ እዚ ኣየገርምን እዩ ኢልና ሰይጣን ገዛ ርእሱ መልአከ ብርሃን ኣምሲሉ ይመጽእ እዩ ስለዚ ምናልባት ብዙሓት ኣመንቲ መሲሎም ብዙሓት ናይ ክርስቶስ ተሓለቕቲ መሲሎም ብዙሓት ንክርስቶስ መሲሎም ዝመፁና እኳ እንተለዉ ግናኸ ኣብ መጻጻእ ሰይጣን ብዝግባእ ክንፈልጥን ክንርዳእን ይግባአና ስለዚ ዲያብሎስ ንዓና ንኸጋጊ ንዓና ንኸውድቕ ዘውትር ነቒሑ ዘሎ ጸላኢና እዩ ስለዚ ንሕና ድማ ነዚ ክንፈልጥ ይግባአና ጸላእ ሰናያት ብዝተፈላለየ መገዲ ክፍትነና እዩ ፈቲኑ ከየውድቐና ግን ክንቃለሶ ይግባአና ስለዚ እቲ ቀዳማይ ሜላ ጸላኢ ሰናያት ምፍላጥ መልክዑ ቀያይሩ ክመጸና እዩ ብዝተፈላለየ መልክዕ ክመጸና እዩ ንሕና ግን በዚ ክንህመል በዚ ድማ ክንድህለል ኣይግባአናን ስለዚ እቲ ቀዳማይ ክንፈልጦ ዘለና ሜላ ጸላእ ሰናያት ምፍላጥ እዩ ጸላእ ሰናያት ንዓና ንኸውድቕ ኩሉ ግዜ ንቑሕ ምዃኑ ክንፈልጥ ይግባአና እዩ ስለዚ ንመንገዲ ክርስትና ክንመርሕ እንተዳ ኮይና ጎደና ክርስትና ክንጓዓዘሉን ናብቲ ሰማያዊ ኣምላኽና ክንበጽሓሉን ነዚ እምነት ተባሂሉ ዘሎ ኣበርቲዕና ክንኣምነሉ እንተዳ ኮይና ጸላኢ ሰናያት ዝመጸሎም መገድታት ክንዓጽን ክንዓብስን ይግባአና እቲ ካልኣይ ገዛ ርእስና እዩ ገዛ ርእስና ድማ ብሰሪ ስጋዊ ድሌታትና ዝመጽእ ሓጢኣት እዩ ብሰሪ ስጋዊ ድሌታትና ብዙሕ እዋን እግዚኣብሔር ኣምላኽ ንጻረሮ ኢና ንኣብነት እግዚአብሔር አምላኽና ጾምጾሙ ኣብ ዝብለና እንታይ ቀሽቐት ኢለ ንብል እግዚአብሔር አምላኽ በቃል ኪዳን ተቆረኑ ኣብ ዝብለና እንታይ ገድሽና ሓንሳብ ካብ ንምርዖ ምሸት ንምርዖ ንብል ሰባቲና ስለዚ እግዚአብሔር አምላኽና ዝደልዮ ገዲፍና ገዛ ርእስና ዝብለና ነገራት ኣብዚ ዓለም እዚ ንብላ ኣንስተ ንተሓጎስ ንጻወት ኣብ ላዕላይ ሰማይ እንታይ ከም ዘሎ ኣይንፈልጥኒና ዝብል ኣተሓሳስባ ኣብ ርእስና ስለ ዘሎ እዚ ስጋዊ ድሌታትና እዚ ድማ ኣብዚ ዓለም እዚ ጥራይ ጸቢቕና ክንረአ ኣብዚ ዓለም እዚ ጽቡቕ ረጊጽና ክንረአ ኣብዚ ዓለም እዚ መጋየፂ ጌርና ክንረአ ኣብዚ ዓለም እዚ ሽምን ዝናን ረኺብና ክንነብር ድሌትና ስለ ዝኾነ በዚ ምኽንያት እዚ ድማ እምነትና ይዳኸም እምነት ኣብ ርእስና ትሑት ደረጃ ይወሃቦ በዚ ድማ ምስ ኣምላኽና ዘለና ርክብ እናላሕልሐ ይኸይድ በዚ እምነትና እናደኸመ ይኸይድ ማለት እዩ ስለዚ ገዛ ርእስና እቲ ዓንቃጺ እምነትና ንኸይትብርትዕ ሓንኳል ዝኾነ መገዲ ገዛ ርእስና እዩ እቲ ካልእ ንሪኦ በዚ ምኽንያት እዚ ከም ድላይና ክንበልዕ ከም ድላይና ክንሰቲ ከም ድላይና ክንከውን ድሌት ስለ ዘለና ኣብ ህይወተይ ከም ድሌተይ ዝምልከቶ ሰብ የለን ብዝብል ኣተሓሳስባ ክንጓዓዝ ስለ ንደሊ ናብ እምነት ዝብልዎ ነገር እንተደኣ ቀሪብና እምነት እመን ዝብለና ሰብ እንተደኣ ረኺብና እግዚአብሔር ኣምላኽና ንናጽነትና እግዚአብሔር ኣምላኽና ንሓርነትና ዝሻመወና ኮይኑ ይስማዓና ናጽነትና ዝመንጠለና ኮይኑ ይስማዓና ስለዚ እምነት ዝብልዎ ከይንስዕብ በዚ ንድሕሪት ክንንሰሓብ ንኽእል እምነትና ድማ ክደክም ይኽእል ኣብ እምነት ንኸይንቐርብ እዚ ሓንኳሉ መንገዲ ክኾነና ይኽእል እዩ ስለዚ እግዚአብሔር ኣምላኽ ንናጽነትና ዝሻመውና ጌርና ስለ ንወስዶ እግዚአብሔር ኣምላኽና ናጽነትና ዝሕደገና ኮይኑ ስለ ዝስማዓና በዚ ምኽንያት እዚ ናብ እግዚአብሔር ኣምላኽ ክንኣምን ኣይንደልን ስለዚ እግዚአብሔር ኣምላኽና ሙሉእ ናጽነት ዳኣ ሂብና እምበር ናጽነት ኣይክልክለናን ቅዱስ እግዚአብሔር ኣምላኽና ናይ ምርጫ ኣምላኽ ስለ ዝኾነ ድላይና ክንመርጽ መሰል ሂብና ዳኣ እምበር ብኡ ኣይጨኮነናን ስለዚ እግዚአብሔር ኣምላኽና ንናጽነትና ዝድግፍ ዳኣ እምበር ናጽነትና ዝምንጥል ኣይኮነን ፈቲና ንእግዚአብሔር ክንስዕቦ ዳኣ እምበር ተገዲድና ንኣምላኽ ክንስዕቦ ዝደሊ ኣምላኽ ኣይኮነን እቲ ካልእ ዕብለላ ህዋሳት እዩ ከምቲ ኣብ ዝሓለፈ ትምህርትና ዝተምሃርናዮ እምነት ልዕሊ ናይ ስምዒት ህዋሳትና እዩ ኢልና ዝገለጽናዮ ብዙሓት ሰባት ብዝረአን ብዝጭበጥን ነገራት ንእግዚአብሔር ክፈልጥዎ ብእምነት ዘይኮነስ በቲ ዝርእይዎ ነገራት ንእግዚአብሔር ክፈልጥዎ ይደልዮም እዚ ግን ክኸውን ዘይክእል ከም ዝኾነ
ተማሃይርና ነርና ኢና ብዝሓለፈ ትምህርትና ንሎሙን ኣብነት ዝኾነና ሓደ ካብ ሐዋርያት ተዳሪና ሐዋርያ ቶማስ እዩ። እዚ ሐዋርያ እዚ ካብቶም ሰዱቃውያን ወገን ማለት ትንሣኤ ሙታን የለን ኢሎም ዝኣምኑ ሕብረተሰብ ዝዓበየን ካብኣቶም ተመሪጹ ናይ ጎይታ ሐዋርያ ክኸውን ዝተመርጸ ቅዱስ ኣቦይ። እዚ ኣቦዚ እቲ ዘዕበዮ ስነ ሓሳብ እቲ ዘዕበዮ ትምህርቲ ንሱ ስለ ዝነበረ ትንሣኤ ሙታን የለን ኢሉ ስለ ዝኣምን ጎይታናን ኣምላኽናን መድሓይናን ኢየሱስ ክርስቶስ ክብርን ዝኽርስሙ ይኹኖ ኣብ ዝተንሳኣሉ ዕለት ጎይታናን ኣምላኽናን መድሓይናን ኢየሱስ ክርስቶስ ካብ ሙታን በኽሪ ትንሣኤ ብምዃን ምስተንስአ ኣብዚ ሰዓት እዚ ሐዋርያት ንቶማስ እንታይ እዮም ኢሎሞ ጎይታናን ኣምላኽናን መድሓይናን ኢየሱስ ክርስቶስ ተንስኡ ኢሎሞ። ተንስኡ ምስ በልዎ ግና ክንዲ ምስኣቶም ዝሕጎስ ኣነ ኣይኣምነኩምኒ ኢልዎም። ምኽንያቱ ነቲ ዝተወግአ ጎኑ ከይዳህሰስኩ ነቲ ዝተሸንከሮ ሽንካር ከይረኣኹ ኣነ ኣይኣምነኩምኒ ኢልዎም። ስለዚ ሐዋርያ ቶማስ ብምንታይ ነቲ ትንሣኤ ከረጋግጽ ደልዩ እንተራኢልና ብእምነት ዘይኮነ ከም ሐዋርያት ኣቦታትና ብምድህሳስን ብምጭባጥን ክፈልጦ ደልዩ። እዚ ድማ ነቲ እምነት ናይ ቶማስ ከዳኽሞን ከሎ ርኢና። ጎይታ ድማ ኣብ ዳግማይ ትንሣኤው እንታይ ክብል ገሊጽሉ ቶማስ ኢልዎ ንስኻ ርኢኻ ዳሲስካ ጨቢጥካ ኣሚንካ ኣለኻ፣ እንሆቶም ከይረኣዩ ዝኣምኑ ግን ንሳቶም ብፁዓን እዮም ኢልዎ። እቶም ከይረኣዩ ዝኣምኑ ግን ንሳቶም ብፁዓን እዮም ኢልዎ። ስለዚ እቶም ከይረኣዩ ዝኣምኑ ንሳቶም ዕውታት ከም ዝኾኑ ንሳቶም ዝያዳ ረባሕቲ ከም ዝኾኑ ገሊጽልና ኣሎ። ስለዚ ብስምዒት ህዋሳትና ንእምነት ክንደልያ ምስ ንፍትን ደኺማ ጥራያ ትተርፍ። ምኽንያቱ በዚ ትርከብ ስለ ዘይኮነት እቲ ቀጺሉ ንርእውን ንእምነትና ብድሩት ኣእምሮና ክንምርምሮ ምፍታን። እዚ ድማ ከምቲ ኣብ ዝሓለፈ ትምህርትና እውን እዚ ተማሂርናዮ ዝነበርና ብርቀት ኣእምሮና ብብልሒ ኣእምሮና ንእምነት ክንበጽሖ ዘይንኽእል ደረጃ ስለ ዝኾነ እዚ እምነት እዚ ብኣእምሮና መርሚርና ክንበጽሖ ዘይንኽእል ምዃኑ ክንፈልጥ ይግባአና። ብገዛ ኣእምሮና ክንምርምሮ እንተዳፈቲና ግን እዚ እምነት እዚ ኣባና ድኹም ጥራይ ክኸውን ዝኽእል። እቲ ካልእ ምስተጠራጠርቲ ሰባት ምምሕዛው ምስተጠራጠርቲ ሰባት ምምሕዛው ከምቲ ኣብ መጽሓፍ ምሳሌ ዝበሎ ምስ ጠዋይ ሰብ ዝውዕል ሰብ ንሱ ጠዋይ ይኸውን ኢልና። ኣቦታትና እውን እንታይ ክብሉ ይምስሉ ደድሕሪ ኣድጊ ዝኸይድሲ ሃተ ዘይለመደ ጥራጥ ኣድጊ ለመደ ይብሉና። ምኽንያቱ ምስተጠራጠርቲ ሰባት ምምሕዛው ምስ ንዓኻ ዘይመስሉ ሰባት ምቕራብ ኩሉ ጊዜ ኣብ ህይወትካ ዕንወት እምበር ጽገና ክርከብ ኣይክእልን እዩ። ነዚ ድማ ሐዋርያ ቅዱስ ጳውሎስ ኣቦና ኣብ ቀዳማይ ቆሮንጦስ ምዕራፍ 15 ቁጥሪ 33 ከም ዝኽብል ዝጸሓፈልና ሕማቕ ዕርክነት ነቲ ጽቡቕ ልማድ የበላሹ ዝበለና በዚ ምኽንያት እዚ እዩ። ንዓኻ ምስ ዘይመስል ሰብ ክትከይድ እንተደኣ ጀሚርካ ውዕዞኻ ኩሉ ቄናን እዩ ዝኸውን። ምኽንያቱ ንስኻ እምነት ጐዲልካ እምነተይ ብኸመይ የበርትዕ እንተደኣ ኢልካዮ ዋ እንታይ ገድሽካ ኣምላኽ ዝበሃለኻ ኣሎ እዩ ብኸመይ ተረጋግጽ ብኸመይ ትፈልጥ ኢሉ ንእምነትካ ዝዕኑ እንተደኣ ኾይኑ እዚ እውን ክንጥንቀቐሉ ዘለና እዩ። ስለዚ መዋዕልትና እንታይ ይመስሉ መሓዙትና እንታይ ይመስሉ ጽቡቕ ጌርና ክንፈልጥ ይግባአና እዩ። እቲ ናይ መወዳእታ ንሪኦ እምነትና ዘድክማ ናይ ፍልስፍና መጽሓፍቲ ምንባብን ናብኣቶም ምዝምባሉን እዩ። ብፍልስፍናዊ መገዲ መልክዕ ንእግዚኣብሔር ኣምላክ ክትፈልጦ ምፍታን ናይ እግዚአብሔር ሕቡእነት ናይ እግዚአብሔር ህላውነት بفلسفنا ومجدي بناي فلسفنا متحفتي تحجيسك تفلط مفتان زي عشنة رايز بهال سلازي نحنا كلل كيبلنا كمتي أبوتاتنا كابوي معارك صار محازبلنا كيقوينا نأمنتنا انتايد كما كفلتنا نأمنتنا انتاي برتعا كنفلت إيو زقبانا سلازي كلل كيبلنا نكزيابير عملخنا بأمنت راينا كنفلطون كنرخبون النخيل سلازي نأمنتنا زدكموا نقرات كابرانا أمنتنا كميجرنا نبرت أدما كان فقار إجزيابير كنريوينا نأمنتنا كبرتعلنا زخيل اتكاداما ينتبين تايون ترايلنا مننت إجزيابير مفلات نا إجزيابير مننت مفلات اتأقداس نتبي إجزيابير مني إجزيابير انتوايو إجزيابير كمي مسل إجزيابير انتاي بحريات اللو الزبلو حطوطات كنملس مسنخل بزي نجزيابير أملاخنا فلسوم كن أمنو نخيل اتكالاي እግዚአብሔር አምላኽና ዘይክእሎ ነገር ከም ዘለ ክንፈልጥ ኣለና። እግዚአብሔር አምላኽ አልቦ ዘይሳኖ ኢሎም ቅዱሳን አባታትና። ስለዚህ
አልቦ ዘይሳኖ ይዝሳኖ ነገር የለን እግዚአብሔር ስለዚህ ነዚ አሚና ገዛር ስናና በሕቅፍ እግዚአብሔር ከነማዕቁባ ይግባናይ ገዛር ስናምስ እግዚአብሔር ተራማቅና ያድማ ምሱኽ ነብሪና ጣዕሙ ድማ ከተዕመናይ ምክንያቱ ኣብ መዝሙር 34 ቁጥር 8 እንታይ ብለና እግዚአብሔር አምላኽ ሰናይ ምዃኑ ጣዕሙን ረአዩን ኑ ዝውከል ሰብ ዕውት እዩ ይብለና ንእግዚአብሔር አምላኽ ሰናይ ምዃኑ ጣዕሙን ረአዩን አቡ ዝውከል ሰብ ድማ ዕውት እዩ ይብለና ነዚ ድማ ልበ አምላኽ ቅዱስ ዳዊት ኣብ እግዚአብሔር ስለስተወከለ ኣብ እግዚአብሔር አምላኽ መንባር ጥዑም ምዃኑ ስለዘስተንተነ ገና በህፃንነቱን ከሎ አንበሳ ክቀትል ዝኻለ ገና በህፃንነቱን ከሎ ኣብ ጉስነትን ከሎ ብዙሕ ተአምራት ዝገበረ ብረድኤት እግዚአብሔር ንሱ ስለዝኾነ ምስ እግዚአብሔር መንባር እንታይ ከም ዝመስል ስለዝጣዕመ ነቲ ክንዲ እምባ ዝኸውን ጎልያድ ኣብ ቅድሚኡ ኣውዲቑ ኣብ ቅድሚቶም ዝምክሓሎም ህዝቡ ክሳዱ ቆሪጹ بعوت وتي سلازي أب إخزابير زوكل سب عوتي سلازي نحنا جزار سنة أب إخزابير نمعقبا إخزابير محاري مبال تراي أخالي كونن إخزابير محار مخانون فلتينا جناخه نحنا كنت عمون كنستمع ورنا لنا سبات سلازبولنا تراي طعمي كنا بلاي قرباناني نابنت حدا حاونا زبلع الرانشي ننعو طعمتن ترى خوينا طعمتي الرانشي ترى لنا كستو زبلع الرانشي طعمتي كنبل ايمل كعلناني مخنياتو نحنا زبلعنايو نحنا زطعمنايو نجر كنزونتي يزغبانا سلازي طعم እግዚአብሔር ምሕረት እግዚአብሔር نحنا انت زي طعمنايو نخالوت كننغرون اشغار يزخون سلازي نحنا جزارسنا ناب እግዚአብሔር كنا معقوبا اب እግዚአብሔር معايمنا دما طعمون فقرون كنستماغر እግዚአብሔር يعدلنا እግዚአብሔር አምላኽ ኩሉ ጊዜ ምሳና ከም ዘለውን ክንአምን ይግባናይ እግዚአብሔር ኩሉ ጊዜ ምሳና ከም ዘሎ እንተዳና አምን ኮይና ኣብ ከባቢና ዘሎ ነገር ክንጥምት አይግባናኒ እግዚአብሔር አምላኽ ምሳና ከም ዘሎ ተራፈሊትና ኣብ ቅድሜና ዘሎ ነገር ንዓና ወልሓንቲ አይኮነን ምክንያቱ ዳዊት ኣብ ቅድሚ ዝነበረ ጎልያድ አይጠመተን ምናልባት ብዙሓት ኣጓዝ እስራኤል ፈሪሖም እዮም ርዒዶም እዮም ንድሕሪት ድማ ተመሊሶም እዮም ዳዊት ግን ኣብ ቅድሚ ዝነበረ ዘይጠቀሚ ምክንያቱ አይተገዝረን ምክንያቱ በእግዚአብሔር ያምንኒ ስለዚ ዳዊት ግን በእግዚአብሔር ያምን ስለዝነበረ ኣብ ቅድሚ ዝነበረ ጎልያድ አይጠመተን ኣብ ካላይ ነገሥት ምዕራፍ 6 ቁጥር 16 ተመሳሳሊ ታሪክ ንረክብ ኤልሳ ነቶም ኣብ ቅድሚ ዝነበሩ ሰራዊት ከይፈረሐ ንእግዚአብሔር አምላኹ ይጥምት ስለዝነበረ እግዚአብሔር አምላኹ ድማ ካብኣቶም ዝበዝሑ ሰራዊት አዳሊሉ ከም ዝነበረ ስለዝኣመነ በዚ አይተሸበረን እትናቱ አገልጋለ ግን እነሆ ንግሆ ተንሲዩ ገዛ ከፊቱ ምስወፀ ኣብ ቅድሚው አፍራስን አጽዋርን ዝሓዙ ሰራዊት ከቢቦም ጸኒሖሞ ጎይታይ በኸመይ ክንወጽኢና ጎይታይ በኸመይ ክነምልጥኢና እናበለ ድማ ንኤልሳ እናተጨነቀ እዩ ተዛሪብዎ ኤልሳ ግን አጆኻ ናብኣቶም አይትጠምት ካብቶም ምስኦም ዘለው ምሳና ዘለው ይበዝሑ ካብቶም ንሶም መጽዮምና ዘለው እግዚአብሔር ንዓና ዝሃበና ሰራዊት ይበዝሑ ብምባል መሊሱልዩ እዚሉውን ትማይ በለን እግዚአብሔር አምላኽ መታን ክፈልጥ መታን ከአምን አዓይንተ ልቦኑ ክፈተሉ እቲ ንዓይ ተርእየኒ ዘለኻ አርእዮ መስበሎ ኣብቲ ኮረቢት ብዙሕ ናይ ሓዊ አፍራስን ሰረገላታትን ከም ዝነበሩ አርአየ በዚ ድማ ነቢ ኤልሳ ነቶም ክቀትልዎ ኢሎም ዝመጹ ነቶም ሒዞም ናብቲ ንጉስ ክወስድዎ ዝሓሰቡ ሰባት ብዑረት ሃሪሙ ብሰላም ድማ ኣብሊዑን ኣስዩ ናብ ዓዶም ከም ዝምለሱ ገይርዎሚ ስለዚ እግዚአብሔር አምላኽ ምሳና ከም ዘሎን ተራና አምን ኮይና ኣብ ከባቢና ዝተፈጥረ እንተተፈጥረ እግዚአብሔር ግን ከድሕነናይ ልበ አምላኽ ቅዱስ ዳዊት ድማ እንታይ ኢሉ ኣብ መዝሙሩ ኣጠቃኻሽሕ ኣብ የማንካ እልፊ ክወድቅዮም ኣባኻ ግን ኣይክበጽሕን እዩ ረሲኣን ዝረኽብዎ መስጣ ብዓይንኻ ክትርኢኻ ዝብል ቅዱስ ቃል ናይ እግዚአብሔር አምላኽና ድማ ካብዚ መሰረቱ እዩ ኣብ ቅድሜና ሸሓት እንተወደቁ ኣብ ቅድሜና ኣላፍ እንተወደቁ ንሕና ግን እግዚአብሔር ከም ዘድሕነና እምነት ስለዘለና እግዚአብሔር ሓይልናን ዋልታናን ምዃኑ እምነት ስለዘለና ኣባና ኣይክበጽሕን እዩ ነዚኦም ድማ ሰለስቱ ደቂቕ ነቲ ዓቢ መጋሪ ኣብ ቅድሚኦም ዝነበረ ወልሓንቲ ዘይሓሰብዎ ምክንያቱ እግዚአብሔር አምላኽ ከድሕነና እዩ እግዚአብሔር አምላኽ እኳ ብኡ ዕረፍቲ ክንረክብ ብኡ ሰማይትነት ክንረክብ ፍቓዱ እንተኾነ ንሕና ግን ናብዚ ኣዳሊኻዮ ዘለኻ ጣዖት ኣይንሰግድን ኢና ዝበሉ ሰለስተ መንእስያት እውን በዚ ምኽንያት እዚኦም ስለዚ ኣብ እግዚአብሔር አምላኽ እምነት ተደኣ ሃሊና እግዚአብሔር ኩሉ ጊዜ ምሳና ከም ዝኾነ
نفلت إنا اتكال امنتنا نخابيلو كحجزنا زغل لما تاريخ نايتهم بأمنت تمسكر لهم قدوسان أبوتاتنا من بابي أبوتاتنا قدوسان أقدمهم زحالفو نجزيابير أملاخ حقون تزازون تغطيلهم زحالفو ناتهم أبنت ناتهم تاريخ نعنا موديل سلازخونه نعوم النارانا نابهم قصنا كنعبي قبانا حواري قدوس باولوس أبناون انتايلو كمتي أنا نكريستوس مسلكو نسخاتكم دما نعاي مسلو سلازي نحنا نباولوس انترا مسيلنا نقويتا مسيلنا لنا مخنياتو حواري قدوس باولوس بملات نكريستوس مسيلو كم كريستوس كوينو سلازا حالفة نعاي مسلو لنا نحنا دما كم باولوس نمسل مسيلنا دما نعاي مسلو زبلو كالو تتكاتي كنفري እግዚአብሔር ብጸጉው ይደግፈና ስለዚህ ታሪክ ናይቶም በእምነት ተመስክረሎም አቦታትና ምንባብ ምስትንታን አብህወትና በበቆሮብ ክንዓዮም ምፍታን እዚ እምነትና ከብርኸላን ከዕብየላን ይኽእል ካልም ስናይ እምነት ሰባት ምሕዝነት ምፍጣር ከምቲ ያቀዲምና ምስተጠራጠርቲ ሰባት ምኻድ ንእምነትና ዘዳኸም ይዝበልናዮ ምስናይ እምነት ሰባት እንተዳ ምሕዝነት ፈጢርና እምነትና ካብ ተጽባሕ ናብ ጽባሕ النعابية إزخيد سلازي بسنا يمنت سبات محزنات كنفتر كنكيل علنا كمون تحتنا انت عقسن كلمة لا كنكيل علنا مغنياتو كله سرحنا يسرح بقزاء طببنا بقزاء كيلت ناس مثلنا انت راخوينو ازي نعيشنت عشنتيو أبقى برهواريات تتصحيفو كم نرخبو بيتروسن يوهانسن نابت بيت مقدس ناخورون كلو قبرهواريات معرف سلسة وطرش ديش علنا إنه حدا أب وصل مجدي كوينو أبتي سب زملالسو كأن مجدي تقميتو زلم من زنبرة كاب أبوتاتنا هوارات قال متسوات ترخبه كدان ورقي ويد ما جمع ويد ما مجبن ترخبه أداو أو زاويزو بتجاهكم يلو خل منهم من كله أبوتاتنا قربيلهم ويتاكلوكم من كله زخانة يكون كحزوس لزيف كرلهم نعنا برور وي ورقي يبلان إيار سأنو ويكدان يبلنان زبلع مقون يبلنان زلنا نقر نعخا كنهبكا نابانا تأمت بسم قويتا يسوس كرسوس دما تنس مسبلوه كبرنا اغزيابير يخنو كابتي نعامتات تدني سلوز نبر الدوي حاويو تسيو النازللن النامس قنا اغزيابير عملاق أبتبيت صلوت كوينو يلمن سلوز نبر نابتوش تبيت مقدس بقارو تنكسا غيسو كده أو دمان እግዚአብሔር አምላክ የመስገን ነበረ በዚህ ዝተደነቁ በዚህ ተገረሙ ሰባት ድማ ናብ ጴጥሮስን ናብ ዮሐንስን አፍቲጦምና ጠመቱ ይዕዘብዎም ስለዝነበሩ ነዚ ዝራዩ አቦታት ዘይናቶም ናትና መባል ነውር ምዃኑ ስለዝፈልጡ አቦታትና ሐዋርያት ስለምንታይ ንዓና ትጥሙትለኹም ነዚ ሰብ እዚ ዘሕወዮ እግዚአብሔር ዳንበር ንሕና አይኮናን ክምስገን ዝግበኦ እግዚአብሔር እዩ ንዑ አመስግኑ በመባል እትንሳቶም بوم جيرو سرح እግዚአብሔር كمسكن أحلفهم هبومهم سلازي نحنا دما ولا زعابة سرح انت سرحنا بيت እግዚአብሔር انت نهزنا تاوت እግዚአብሔር انت غرزنا متصوات نبيت እግዚአብሔር انت هابنا من البات بخلتنا كيمسلنا نتي سرح جميرنا كساب نفتصمو عدمن طعنان ذهبنا እግዚአብሔር انبر كلتنا ገንዘብና ኃይልና አይኮነን ስራሕና ጀሚርና ክሳብ ንውድ እግዚአብሔር ስለዝረዳና ኢና ነዝዕዮዚ ክንዛዝሞ ዝኻልና ስለዚ በቲ ስራሕናዮ ስራሕ ትሕትና ክህልወና ይግባእ በቲ ዝዓየናዮ ዕዮ ዕጉባት ክንከውን ትሕትና ክንምላእ ክንክእል ኣለና ከምኡውን እግዚአብሔር አምላኽና ቀረባ ዓቕርክኻ ጌርካ ምሕሳብ እምነትና ከበርትዓ ዝኽእል እግዚአብሔር አምላኽ ኣብ ሰማይ ኮይኑ ዝፍክረልና نحنا دما مدرو خوينا نسرح سبات نحاسبون ترا خوينا امونغونا كهلو زخيل فللي عابيو سلازي بز مغنيات زي دما نغزيابير املاخنا خي نقربو نغزيابير املاخ مسبدلنايو داغماينا اون ملس تبعات اي نركبن حيلي اي نركبن بز دما نغزيابير محرت كردانا يكلن ቅዱስ እግዚአብሔር አምላኽና አወንጌል ዮሐንስ ምዕራፍ 15 ቁጥር 15 ደጊም ይሉ አዕርኽተይ እምበር ባሮተይ አይብሎኩምን ይልና ደጊም የአዕርኽተይ እምበር ባሮተይ አይብሎኩምን ካበለና ንሕና ድማ የአዕርኽተይኹም ካበለና የአዕርኽቱ ካብ ገበረና ንሕና ድማ ከም አቦናን አዴናን ቆፂርና ከምቲ ምስ ወለድና ክንዘራረብ ዘለና ነገር ግጹለይ ክንብሎም ዘለና ነገር ሃቡና ክንብሎም زين سكفن زين حفرن كم بدمان እግዚአብሔር አምላክ ዘድለና ነገር
ሃበና ንበሎ ከምቲ ንሕና ሰሪሕና ጻማ ድኻምና ረኺብና ገንዘብ ንወለድና እንኩመዚ ናትኩም ጻማ እዩ ናትኩም ዓስቢ ኢልና ንህቦ ከምኡ ድማ ንእግዚአብሔር አምላኽ ክንህቦ ይግባና እዩ ስለዚ እግዚአብሔር ግዚኡ ክበና ንሕና ድማ ግዜና ክንህቦ እግዚአብሔር ብጸጉ ይደግፈና ቀጽልና ንሪኦ እምነትና ክትዓብን ክትውስኽን ቀጻሊ ክንጸሊ ይግባና ሐዋርያ ያዕቆብ አቦና ኣብ ምዕራፍ 1 ቁጽሪ 5 መልእኽቱ ከምዚ ክብል ጽሒፍልና ኣሎ ሓደ ኻባኻትኩም ጥበብ ዝጐደሎ እንተሎ ነቲ ንስኻ ከምዚ እንዲኻ ከይበለ ንኹሉ ብልቅሲ ዝህብ አምላኽ ይለምኖ ንሱውን ክህቦ እዩ ይብለና ስለ ቃሉ ናይ እግዚአብሔር አምላኽና ስም ዝኸበረን ዝተመስገነን ይኹን ስለዚ እምነት እንተዳ ጎዲልና ጥበብ እንተዳ ጎዲልና ነቲ እስኻ ከምዚ ኢኻ ንስኻ ከምዚ ጌርካ ምክንያቱ እግዚአብሔር ከም ሰባት ኣይኮነን ኣይጸባጸበናን እዩ ናይ ትማሊ ባህሪኻ ከምዚ እዩ ትማሊ ከምዚ ኔርካ ኢኻ እሞ ሎሚ ከምዚ ኣይግባእካን እዩ ዝብል አምላኽ ኣይኮነን ስለዚ ነቲ ዝጎደለና ኩሉ ክምልሃልና ክንልምኖ ይግባአና እምነት እንተዳ ጎዲልና ድማ ናብ እግዚአብሔር አምላኽና ከምዚ ብምባል ክንጽሊ ይግባአና ኦ ጎይታይ ብፍጽምቲ እምነትካ እምነት ሃበኒ ከፍቅረካን ብዛዕባ ዝኾነ ጉዳይ ኣባኻ እምነት ንኽህልወንን ወላ እኳ ዓለም ኣብ ቅድመይ ጸልማት እንተኾነት ንስኻ ግና ገባሬ ሰናያት ምዃንካ ከኣምን እምነት ሃበኒ ኣእምሮይ ንጥበብካን ንፍርድኻን ከስተውዕል ኣዝዩ ንእሽቶ ብምዃኑ ምስትውዓልካ ሃበኒ ገባሬ ሰናያት ፈቃር ኩሉ ዝፈልጥን ኩሉ ዝገብርን ምዃንካ እፈልጥ እየ ብኣንጻር ዝግን እምነተይ ብዙሕ ግዜ ትደክም እያ ስለዚ ንድኽምቲ እምነተይ ደግፍ ብምባል ክንጽሊ ይግባአና እግዚአብሔር አምላኽና ድማ ክህበና ከም ዝኾነ ርጉጽ እዩ ንእምነትና ክድግፍ ንእምነትና ከበርትዕ ናይ እግዚአብሔር ሰናይ ፍቓድ ይኹነልና ስለዚ እምነት ህይወት ዳ እምበር ንሰረተ እምነታት ወይ ድማ ኣብ መጽሓፍ ዝተጻሕፉ ሓሳባት ምቕባል ጥራይ ኣይኮነን እምነት እግዚአብሔር አምላኽ መሓሪ ኢልካ ምሕረቱ ከይጠዓምካን ዘላለም ምንባር እግዚአብሔር ፈቃሪ እናበልካ ኣብ ፍቕሪ እግዚአብሔር ክትጥዕም ዘይምኻል እግዚአብሔር አምላኽ ዓቃሊ እናበልካ ዓቕሊ እግዚአብሔር ምፍትታን ግን እዚ እምነት ክበሃል ኣይክእልን ስለዚ ግብራዊት እምነት ሒዝና ብህይወት ናብ እግዚአብሔር ክንበጽሕ ዳ እምበር ነቶም ፍልስፍናዊ ሓሳባት ወይ ድማ ኣብ መጽሓፍ ዝተጻሕፉ ሓሳባት ጥራይ ምስትንታን ኣይኮነን እዚ ኣብቲ ዝሓለፈ ትምህርትና ከም ዝረአናዮ ሰይጣን ዝኣምኖ እምነት ክልሱ ሓሳባዊ እምነት ጥራይ ክኸውን ስለ ዝኾነ እምነትና ንኸይትብርትዕ ዓንቃጺ እዩ ስለዚ እምነት ህይወት ዳ እምበር ንሰረተ እምነታት ወይ ድማ ኣብ መጽሓፍትን ዝተጻሕፉ ሓሳባት ምቕባል ጥራይ ኣይኮነን እግዚአብሔር አምላኽና አጀሚሩ በሰላም ስለዘፈጸመና ክብርን ምስጋና ይብጽሐዮ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ጾምና ናይ ልምድ ግዜ ክኸውን ኣለዎ እዚ ክውን ንምዃን ድማ ብኾንቱ ጠፍእ ግዜ ክህሉ ኣይግባእን ብኾንቱ ዝጠፍእ ግዜ ምእላይ ምልምማድ ኣብ ጾምና ኣገዳሲ ይኸውን ብኾንቱ ዝጠፍእ ግዜ እንተለና ብመጀመሪኡ ሓጢኣት እዩ እዚ ድማ እግዚአብሔር አምላኽ ንደቂ ሰባት ዝፈጠረና ከም መላእኽቲ ከነመስግኖን ከንውድሶን መላእኽቲ ብዘይ ዕረፍቲ 24 ሰዓት ካብ መስገንዎ ንሕና እውን ብኾንቱ ጠፍእ ግዜ ክህልወና ኣይግባእን ብተወሳኺ ድማ መንፈሳዊ ግብሪ ዘይብሉ ብኾንቱ ዝጠፍእ ግዜ ንሰይጣን ምዕዳም ብኡ ኣቢልካ ድማ ናብ ሓጢኣት ምምራሕ እዩ በዚኦም ድማ መነኮሳት ኣቦታትና ስራሕ እንተዘየለ ክሳዕ ቆቢዖም ፈቲሖም ብምስፋይ ጽሙዳት ዝኾኑ ስለዚ ኣብ ግዜ ጾምና እዚ ግዜ ምጥፋእ ብኸመይ ከነመሓይሹ ንኽእል ነቶም ምስ ሰባት ምዕላልን ምትእኽኻብን ምብፅጻሕን ኣብ ዘይጠቕሙ ጉዳያት ምዝታይን ዓለማዊ መጽሓፍትን መጽሔታትን ምንባብን
راديو مسمع تلفزيون مرأي إنترنت متقام جيم متصوات بتقلال أم مزنقع اصطفو جزينا كنعقوم كنكئل ألونا زيد ما أم منفساوي جبرن ركب مس أملاخنا مدلالن بمعال كخوني قبا زيد ممد لسانا كتصوم يحجز نزين مقبار نزوم صعبو سلسة نقرات نكتل أقداس تزي كوينو مسب زي مزراف وي نزربا زعدمو نقراتن قالاتن زي متقام حات ارتي ملستات مهاب نأمرونا لما أب منفساوي حسابات بمتصماد أب سقطانا كنتصنع نخل كمون جزيت أمنا ناي تعسان ناي نفس مورادن لمد كنقورلو يقبانا صوم ناي تعسان ناي نفس مورادن جزيب مخانو لنفسنا تحتنا نلامدلو مدرخ يخون نفسنا كم نقص داويت كم حاخمشتن حمدن كسع نقطرا درجة خنبصح አሉና نزي خنبصحو نزم صعبو نغرات كنكتل نخل قداماي كتمسገን ዘይምድላይ نفسخ اتعابيخ مزرابن موداسن زامسلو كتوجد يغبا كالاي اب صورتكا ناي حزنن ناي تعسان قالات متقا نابنت زمارا داويت زمره مزمور او غويتاي بخوراخا ايتغنحني بحرقتك اي تقطعني زامسلو كندغم يغبا ثالثاي ابت تميلون كتبلع كوف ابزبل كالون انا حطتني كبلع يغبانني إلكا حاجاتك خصبصب አለውካ ጣሳ ተሰምዖ ሰብ ድማ መግቢ ዋላ እተአዝዩ ዘህርፍ ዓይነት ኣብ ቅድሚኡ ይዳለወሉ ኣይብህጎን ጥሜት ቆንጥዎ ምስ ጀመረ ድማ ንነፍሱ ተነስሐ ቀድም ዳሓር ተበልዒ ይብላ ራብዓይ መዓልታት ጾም ንነስሐ ንነፍስና ምስ ኣምላኽ ንምርኻብ ጽቡቕ ኣጋጣሚ ከም ዝኾነ ኣስተውዒልና ምስ ኣበ ነፍስኻ ምዝርራብ ሓምሻይ ናይ ትሕትና ስራሓት ክትሰርሕ ንነፍስና ክንእንፍተላን ክንደፍኣን ኣሎና እዚ ድማኒ ጽጉማትን ሽጉራትን ብጉልበት ምሕጋዝ ዝኣመሰሉ ነገራት ክንዓይ ንኽእል ሻድሻይ ናይ ምጽናዕ ልምምድ ከምኡውን ግዜ ጾምና ንመንፈሳዊ መጽናዕታት ልምምድ ከነካይደሉ ይግባአና እዩ ኣብዚ ናይ ጾም ግዜና ክንላመሮ ዝግባአና ምጽናዕ መጽሓፍ ቅዱስ ብፍላይ ንጸሎት ዝኾኑና ከም መዝሙር ዳዊት ውዳሴ ማርያም ከምኡውን መልክዓትን ድርሳናትን ናይ ቅዳሴ ዝኣመሰሉ መጽሓፍቲ ከነጽንዕ ንኽእል እዚ ንባዕሉ ጸሎት እዩ ተወሳኺ ድማ ኣብ ዝተፈላለየ ኣገልግሎት ቤተ ክርስቲያን ክንሳተፍ እንታይ ይበሃል ኣሎ ከነሰንትንን ይሕግዘና እዩ ከምኡውን ነዞም መጽሓፍቲ ብምጽናዕ ጸሎትና ኣብ መጽሓፍ ምህላውን ዘይምህላውን ከም ዘይምርኮስ ንምግባር ኣገዳሲ ባእታ ይኸውን እግዚአብሔር ኣምላኽ ነዞም ልምምዳት ኣብ ግብሪ ኸነውዕሎም ብጸጉኡን ብምሕረቱን ክድግፈና ቅዱስ ፈቃዱ ይኹነልና በስመ አብ ወወልድ ወመንፈስ ቅዱስ አሃዱ አምላክ ኣብቲ ጎደናታት ናይ ተዓዲ ዘወር ክትብል ድሕሪ ምጽናሕ አንደበት ደው ብምባል ኣብ ጥቓ እግራ ዝነበረ እምኒ ኮፍ በለት እታ ሓጥእ ሰበይቲ ካብቲ ኮፍ ኢላትሉ ዝነበረት እምኒ ንታሕቲ ናብ መሬት እናጠመተት ዘሕለፈቶ ህይወታ ሓደ ብሓደ ክዝክሮ ጀመረት ታሪኽ ህይወታ ልክዕ ከም ዓቢ መንጸፍ ተሳኢሉ ኣብ ትሕቲ እግራ ዝተነጽፈ ኮይኑ ተሰምዓ ንኽትሪኦ ዘይብህግ ኣዝዩ ብዙሕ ጭሕንግርጋራት ዝመልአ ስእሊ እዩ ነይሩ ናመንዝርነት ርክስቲ ህይወታ ነቲ ስእሊ ዘይናቱ ሕብርታት ብምሃብ ነቲ ጭሕንግርጋራት ዝገደደ ኣኽፊኦሞ ነበሩ ንታሕቲ ምጥማት ኣይቋረፀትን ወላካ ትሕባ ሓሳባት ተስተንትኖ ዝነበረት ታሪኽ ህይወታ ኣዝዩ ዘሕዝንን ዘሕፍርን ይኹን ካብ ምኽባዱ ዘኪራ ምስ ቁርቃሩን ዓዲ ወዓለትን ዝተሰከመቶ ጾር ሓጢኣት ካብ ምኽባዱ ዝተላዕለ ትገብሮን ተሓስቦን ጠፊእዋ ነበረ ደቂ ተዓዱን ተኾኑ በቲ ትገብሮ ናይ መንዝርነት ናይ ርክሰት ስራሕ ሓዱካ ቁልሕ ዝብላ ይነበረ እንትርፎ ብሓለንገ ሕሜት ፀርፍን መመሊሶም ክገርፎ ሓዱካ ብዓይኒ ድንጋፀ ካብቲ ዝነበረቶ ህይወት ንክትወፅእ ዝሓስብ ኣይነበረ
እታ ሓጥእ ሰበይቲ በቲ ዘሕለፈቶ ህይወታ ኣዝያ ተጣዒሳላ። እሞኸ ሽግራ ንመን ትንገሮ? ጾራኸ ንመን ትሃቦ? ሓደ እኳ ንፈውሱ መሓላናት ትብሎ ሰብ ኣይነበራን። ልባ ብጓሂ ሓዘን ተመሊኡ ዓይንታ ካብ ዝተኸለቶ መሬት ምንቅስቓስ ኣብያ። ክሳዳ ብምድናን ደሪቑ ኮፍ ምባል ኣረብሪብዋ ነበረ። ሃንደበት ግን እቲ ቁሩብ ጽሙ ኢሉ ጸንሐ ጎደና ጫውጫው በለ። ስምዖን ፈሪሳዊ ንኢየሱስ ምስኡ ክበላዕ ሓቲትዎ። ዝገርም እኳ እዩ። ኢየሱስ ከዓ ሕራይሉ ኣብ መኣዲ ምስኡ ተቐሚጡ ኢሎም ኣብ ዝበለ ድምፂ ጫውጫው በሉ። እናተገረሙ ብጥቓቲ ሓጥእ ሰበይቲ ሓለፉ። እታ ሰበይቲ እውን ብምግራም ካብቲ ድንን ኢላቶ ዝነበረት ክሳዳ ኣቕንዐት። ኢየሱስ ኣብ መኣዲ ስምዖን ፈሪሳዊ ተቐሚጡሎ ብውሽጣ ነቲ ዘረባ ኣሰላሰለት። ንእሽቶይ ተስፋውን ኣብ ሓንጎላ ቅጅል በለ። እወ ኢየሱስ ካብቶም ዓዲ ብምልኦም ፍሉይ ብምሕረት ዝጥምታ ዓይንቲ ከም ዘለዎ ዘከረት። ብምሉኡ ጾራ ንኸራግፈላ ንኽስልምነውን ብድዲላ ካብቲ ዝነበረቶ ብትብዓት ተንስአት። ታህዋኽ ብዝተሓወሶ ስጉምቲ ድማ ንቤታ ምርሕት። ቤታ ምስ በጽሐት ነቲ ማዕጾ ገማ ኣቢላ ብምኽፋት ኩሉ ዘቐመጠቶ ገንዘብ ካብ ቦትኡ ጎርጊራ ብምውፃእ ኣዝዩ ክቡር ጨና ንኽትገዝእ ወሰነት። ዝነበረኣ ገንዘብ ኩሉ ኣኪባ ድማ ናብቲ ናይ ተዓድሎ ዝበሃል ናይ እንዳ ጨና ድኳን ኣተወት። ነቲ ዋና ድኳን እውን ተርባጽ ብዝተሓወሶ ስምዒት እቲ ዝተዓመ ቅዱስ ቅብእ ዶ ክትበኒ ኢላ ሓተተቶ። ንሱ እውን ርእሱ ላዕልን ታሕትን ብምንቕናቕ ኣረጋገጸላ። ብኣልባስጥሮስ ዝተሰርሐ ቅዱስ ቅብኢ ሒዝላ መጠ። እዚዩ እቲ ዝኸበረ ዝተዓመ ዘለና በላ። ንሳ እውን ብዘይ ዘረባ ገንዘብ ብምሃብ ነቲ ቅዱስ ቅብኢ ሒዛ ናብ እንዳ ስምዖን ፈሪሳዊ ገስገሰት። ነተን ብሩሃት ዓይንቲ ጐይታ ንምርኣይ ብታዋኽያ ትስጉም ነይራ። ኣብቲ ቤት ከም ዝበጽሐት ምስ ፈለጠት ንኽትኩሕኩሕ ኢላ እውን ደው ኣይበለትን። ህርድግ ኢላ ኣተወት። ኩሎም ቶም ምስ ጐይታ መኣዲ ተቐሚጦም ዝነበሩ ብምምጽኣን ኣተኣታትዋኣን እንዳተገረሙ መግቦም ገዲፎም ፈጠጥ ኢሎም ጠመትዋ። ንሳ ግን ካብቶም ተኣኪቦም ዝነበሩ ነተን ብሩሃት ብምሕረት ዝመልዓ ዓይንቲ ጐይታ ንምርኣይ ኩሎም ብዓይና ኸሊላቶም። ኩለን ዝጥምትኣ ዝነበራ ዓይንቲቶም ኣብቲ ቤት ዝነበሩ ጽልእን ጭካንን መሊአን ነበራ። ኣብ መወዳእታ ግን ዘይጠመተተን ዓይንቲ ናይ ጐይታ ነበራ። ንሳ ግን ብዘይ ምስትውዓል ቅድም ንኹሎም ጠሚታቶም። ብምሉእ ተስፋ ዓይንታ ካብኣቶም ብምልጋስ ናብ ናይ ጐይታ ዓይንቲ ገበረተን። ልባ ድሮ ብተስፋ ክትነጽን ባህውን ክብላ ጀመረ። ካብተን ብሩሃትን ፍሉያትን ዓይንቲ ምሕረት ርህራሄ ፍቕሪ ኣንበበት። ብብርካ ኣብ ጥቓ ጐይታ ራዕ ኢላ ብምውዳቕ ድማ ብፍጹም እምነት ብብኽያት ተነኽነኸት። ዝዛሪ ዝነበረ ንብዓታውን ኣብ እግሪ ጐይታ ዓሊቡ ነቲ ብንብዓት ዘጠልቀየት ተእጋር ድማ በትሃሪ ጨጉራ ጌራ ደረዘቶ። እናሰዓመትን ካብቲ ዘምጻቶ ቅዱስ ቅብእ ጌራ ንእግሩ ቀብአት። ሓደ ካብዞም ነዚ ኩሉ ብምግራም ክዕዘቡ ጸንሑ ስምዖን ፈሪሳዊ እዩ። ብልቡ እውን እዚ ነቢ እንተዝኸውንሲ እዛ ትትንክዮ ዘላ ሰበይቲ ሓጥእ ምዃና ፈለጠ ነይሩ ኢሉ ሓሰበ። እቲ ልብን ኮላሊትን ዝምርምር ጐይታ ግን ድሮ ሓሳብ ልቡ ፈለጦ እሞ ስምዖን ዝብለካ ኣለኒ በሎ። ስምዖን ፈሪሳዊ ድማ መምህር ተዛረብ በለ። ጐይታ ድማ ንሓደ መለቅሒ 2 ዕዳ ነበርዎ። ኣብቲ ሓደ 500 ካብቲ ሓደ እውን 50 ዲናር ነበርዎ። ስፈዲዎ ስለ ዝሰኣኑ ድማ ንኽልቲኦም ሓደ ገሎም። ካብኣቶም እቲ ኣዝዩ ዘፍቅር መኖሚ? ስምዖን ድማ ንዓይሲ እቲ ብዙሕ ዝተሓደገሉ መስለኒ ኢሉ መለሰ። እቲ ቁኑዕ ፈራዲ ርህሩህ ዝኾነ ጐይታ ኸዓ ቁኑዕ ፈሪድካ በሎ። ሽዑን ሽዑ ድማ ናብታ ኣብ እጋሩ ብዘይ ምቁራጽ ትስዕም ዝነበረት ሰበይቲ ግልጽ ኢሉ ንስምዖን ከም ዝበሎ ነዛ ሰበይቲ እዚኣ ትሪኣ ዶ ኣለኻ? ናብ ቤት ከኣቴ ንእግረይ እኳ ማይ ኣይሃብካንን። እዚኣ ግን ብንብዓታ ኣእጋረይ ጠልቀት ብፀጉራ እውን ደረዘት።
ንስኻ ይተሳለምካንን እዚኣ ግን ካብተኣቱ ጀሚራ ኣጋረይ ምስ ዓማይ ቋረፀትን ንስኻ ንርእሰይ ብዘይቲ ለኻኻ እዚኣ ግን ኣጋረይ ብቅዱስ ቅቢ ቀበአት ስለዚ ብዙሕ ስለ ዘፍቀረት ብዙሕ ኃጢአት ተሓዲግላሉ እቲ ሒደት ዝሕደገሉ ግን ሒደት ዘፍቅር ኢሉ ብዛዕባታ ሰበይቲ ዘርአየቶ ፍቕሪ ንስምዖን ገለጸሉ ናብኣ ቅርብ ኢሉ ድማ ኃጢአትኪ ተሓዲግልኪ በላ ኣብ እግርኻ ዘፍሰሰቶ እቲ ክቡር ጭና ምስ ንብዓታ ሓዊሳ ምሕረትካ ሚና ዓስሞ ኣሕፊርካያ ኣብ እግርኻ ምስተደፍእ ሰባት ዝዓበሰ ጌርካላ ዓቢ ምሕረት እታ ሰበይቲ ኩሉ ዝነበራ ጾር ብፍጹም ተራገፈላ ልባውን ብሓጎስ መለት ኣብቲ ማዕዲ ተቐሚጦም ዝነበሩ ሰባት ግን ብልቦም እዛ ኃጢአት ክሓድግ ዝኽእልሲ እንኮን እዩ ኢሎም ሓሰቡ ኣቦ ፍቕሪ ኣቦ ምሕረት ዝኾነ ጎይታ ግን ብርህራሄ ኣደዋ ሒዙ ብምትንሳእ እምነትኪያ ዘድሓነትኪ ብሰላም ኪዲ ይበላ ንዓይውን ሃበኒ ከምትናታ ልቢ ከምትናታ ልቢ ጣዕሳ ክዕጥቆ መንፈሰይ ዘዕቢ መንፈሰይ ዘዕቢ ብዓይነይ ዘይኮነ ብልበይ ክነብዕ ብልበይ ክነብዕ ሕይወተይ ከንጽእ ርኽሰተይ ከብቅዕ ርኽሰተይ ከብቅዕ ኣብ እግርኻ ዘፍሰሰቶ እቲ ክቡር ጭና እዛ ሰበይቲ ነቲ ኩሉ ዝገበረላ ብምንታይ ከም ትኸፍሎ ጠፍኣ እቲ ካብ ማንም ክትረኽቦ ዘይትኽእል ሕድገት ኃጢአት ኣብ ርእሲኡ ድማ ሰላም ተዋሂብዋ ካብቲ ቤት እናተሓጐሰት ጾራ ደርብያ ወፀት ኣብ እግርኻ ዘፍሰሰቶ እቲ ክቡር ጭና ምስ ንብዓታ ሓዊሳ ምሕረትካ ሚና ዓስሞ ኣሕፊርካያ ኣብ እግርኻ ምስተደፍእ ሕሜት ሰባት ዝዓበሰ ጌርካላ ዓቢ ምሕረት ንዓይውን ሃበኒ ከምትናታ ልቢ ከምትናታ ልቢ ጣዕሳ ክዕጥቆ መንፈሰይ ዘዕቢ መንፈሰይ ዘዕቢ ብዓይነይ ዘይኮነ ብልበይ ክነብዕ ብልበይ ክነብዕ ሕይወተይ ከንጽእ ርኽሰተይ ከብቅዕ ርኽሰተይ ከብቅዕ ኣብ እግርኻ ዘፍሰሰቶ እቲ ክቡር ጭና ምስ ንብዓታ ሓዊሳ ምሕረትካ ሚና ዓስሞ ኣሕፊርካያ ኣብ እግርኻ ምስተደፍእ ሕሜት
ንሰባት ዝዓበሰ ጌርካ ለዓቢ ምሕረት ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ጾም ንደቂ እግዚአብሔር ንክርስቲያን ወገን መንፈሳዊ ህይወቶም ዝዓቢሉ ንእግዚአብሔር ዝምሩሉ ዝዓበየ ደረጃ ንኽበጽሑ ናይ ልምምድ መድረኽ ናይ ጸሎት ልምምድ ኣብ ግዜ ጾምና ከም ቀንዲ ዕላማ ክንሕዞ ዝግባአና ጸሎትና ምውሳኽ ኣብ ጸሎትና ከይንዝሕልን ከይንደክምን ከይንቋርጽን ነዞም ዝጥቀሱ ልምምዳት ንከተል። ቀዳማይ ናይ ጸሎት ልምምድ ኣብ ግዜ ጉዕዞ ኣብ ጉዕዞና መዝሙር ዳዊት ሓጸርቲ ወይ ድማ ፍሉያት ጸሎት ብምጥቃም ሕልናና ናብ እግዚአብሔር ክስቀል ኣለዎ። እዚ እናገበርና ንገዛእ ርእስና ብልምምድ ኣብ ግዜ ጾምና ንእግዚአብሔር ኣምላኽ ከነስምሮ ይግባእ። ካልኣይ ኣብ መንጎ ሰብ ከለኻ ምጽላይ ንነፍስኻ ምልምማድ ኣብ ኣኼባ ሃሉ ምስ ኣዕሩኽትኻ ምስ መሓዙትካ ወይ ኣብ መንጎ ህዝቢ ኣብ ዝኾነ ቦታ ሕልናና ናብ ኣምላኽ ምልዓል። ስቕታ ልሳን ኣገዳሲ እዩ። ልብኻ ግን ምስ ኣምላኽ ኣብ ጽሙድ ዝርርብ ምግባር ማለት እዩ። በዚ ድማ ቅዱሳን ኣቦታት መልሓስካ ስቕ ይበል እሞ ልብኻ ክዛረብ እዩ ዝብሉ። ሳልሳይ እናስራሕካ ምጽላይ ምልምማድ ስራሕካ ናይ ጉልበት እንተኾይኑ ምስ ስራሕካ ጸሎት ከተዋህድ ኣየጸግምኒ። እዚ ካብ ታሪኽ ቅዱሳን ክንምልከቶ ንኽእል ኢና። ንምንታይ ኣብ ኩሉ ዕይኦም ጸሎት እናገበሩ ይዓዩ ስለ ዝነበሩ። ነቶም ኣብ ዓለም ኣድህቦ ናይ ኣእምሮ ዘድልዮ ስራሕ እንሰርሕ ግና ኣብ ግዜ ስራሕና ንሕፅር ዝበለ ግዜ ብተደጋጋሚ ልብና ናብ እግዚአብሔር ብምስቃል ክንጽሊ ንዕኡ ዘለና ጽምኣት ካብኡ ንነዊሕ ክንፍለ ከም ዘይንደሊ እዮና ኽባርኽ ብምልማን ዝኣመሰሉ ነገራት ክንለማመድ ንኽእል። ራብዓይ ኣብ ጸሎት ጸኒዕካ ምጽናሕ ምልምማድ ጸሎትካ ንኽትዓጹ ካብ ህልውና ኣምላኽ ክትርሕቕ ክትወኽ የብልካን ክትጽመም ጸሎትካ ክትቕጽል በብቕሩብ ድማ ክትውስኽን ክትምዕብል እናለካ ከምቲ ንኽትዛረቦ ጽናሕካ ሰብ ቻው ንኽትብሎ ግዜ በልዕካ ፍቓድ ሓቲትካ እትፋነዎ ኣብ ግዜ ጸሎትካ ድማ ቅድሚ ምዛምካ ንእግዚአብሔር ኣምላኽ ፍቓድ ምሕታት ክትላመድ ትኽእል ኢኻ። ሓምሻይ ኣብ ጸሎት ንጽህናን መንፈሳውነትን ምልምማድ ኣብዚ ኣብ ጸሎትና ርድኢት፣ ዕምቆት፣ ፍቕሪ፣ ትሕትና ናይ ጣዕሳ መንፈስን ከምኡ ድማ ብዘይ ምኩልላፍ ንምጽላይ ክንላመድ ኣሎና። እዚ ኣብ ላዕሊ ዝተጠቕሰ ምስ ዘጸግመና እዞም ዝስዕቡ ልምምዳት ሓገዝቲ እዮም። ንገዛእ ርእስኻ ስለ ጸሎት ንምጽላይ ምልምማድ በዚ እዮም ብዙሓት ቅዱሳን ኣቦታትና ጸሎት ዝጸገሞ ሰብ ብኸመይ ጸሎት ክመሃር ይኽእል ዝብል ሕቶ ምስ ዘቕርበሎም ብጸሎት ዝብል መልሲ ዝምልስሉ። ንኣምላኽ ጸሎት ክምህረና ከም ሐዋርያት ኣቦታትና ክንልምኖ ይግባእ። ንስለ ካልኦት ምጽላይ ምልምማድ ክንደይ ግዜ ሰባት ኣብ ጸሎትካ ክዝከሮም ሓቲቶምካ እሞ ረሲዕካዮ ኣለኻ እምበኣር ኣብ ግዜ ጾምካ ብዛዕባ እዞም ሰባት ጸሊ። ንሽጉራት፣ ንሕሙማት፣ ንቤተ ክርስቲያን፣ ንኣገልገልታን ንዘይኣምኑ ከምኡውን ብዛዕባ መንግስቲ ኣምላኽ ኣብ ምድሪ ጸሊ። ስለ ዝጸርፉኻ ምጽላይ እዚ ዝያዳ ካብ መምርሒ ናብ መለኮታዊ ትእዛዝ ይቐርብ። ዝያዳ ኣብ ግዜ ጾም ነዚ ነገር እዚ ከነተግብሮ ሓይሊ ክንረክብ ንኽእል ኢና። ስለዚ ኣብዚ ግዜ ጾምና ኢና ስለ ዝጸርፉና ጸሎት ምግባር ክንላመድ ዝግባእ። ተወሰኽቲ ልምምዳት ጸሎት ኣንጊህካ ምጽላይን ኣብ መዓልትኻ ብቐዳምነት ምስ እግዚአብሔር ምዝርራብ ተላመድ። ናይ ቅዱሳን ኣቦታት ጸሎቶም ምድጋም ተላመድ። ንኣብነት ውዳሴ ማርያም፣ ኣርጋኖን ዝኣመሰሉ። ብልቢ ንኽትጽሊ ዘተባብዑኻ ቅዱሳን መጻሕፍቲ ኣንብብ። ቅድሚ ዝኾኑ ዕዮ ምዕያይካ ከምኡውን ናብ ዝኾነ ቦታ ቅድሚ ምኻድካ ጸሎት ኣዘውትር። ግዜ ጾምካ ናይ ጸሎት ልምምድ መድረኽ ምዃኑ ተረዲእካ ወትሩ ኣብ ጸሎት ትጋህ።
መንፈሳዊ ዕዮ ገዛ ኣብዚ ሓለፈ ሰሙን ዝተዋህበና ዕዮ ገዛን ብውልቅና ነዚ ዓብ ጾም ዝመደብናዮ ዕዮታት ኣብ ምፍጻም ነፍስና ከመይ ኣላ? እቶም ጽቡቕ ዘለና ክንብርትዕ፣ እቶም ዘይተግበርናን ዝተረፈና ነገር ዘሎን ድማ ተስፋ ኣይቆረጽና ኣብ ምሕረት እግዚኣብሔር ኣማላድነታ ዲና ቅድስት ድንግል ማርያም ተረዳእነት ቅዱሳን ተወኪልና ንቃለስ። ናይ ሰሙን ዕዮ ገዛ ድማ ቀዳማይ ኣብ ስብከት እምነትና ክትዓቢ መንነት እግዚኣብሔር ክንፈልጥ ይግባአና ኢሉ ኣሎ እሞ ናይ እግዚኣብሔር ባህርን መንነትን ምፍላጥ ቀዳማይ ዕዮ ገዛና ይኹን። ካልኣይ ዕዮ ገዛ ካልኣይ ድማ እቲ ኣብ ናይ ጾም ግዜ ክንለማመዶ ዝግባአና ልምምድ እዩ። ኣብ ዝሓለፈ ሰሙን ናይ ጸሎት ልምምድ ተዋሂብና ነይሩ። ሎሚ ድማ ምዘን ሰለስተ ተጠቂሰን ዘለዋ ተሓሓዝ ሰለስተ ልምምድ ተዋሂብና ኣሎ። ነዚ ተጠቂሱ ዘሎ ልምምዳት ኣብ ግብሪ ንምውዓል መዓልታዊ ንቃለስ መበሊና ምኽንያት ዘይነበረና ባህሪ ሃንደበት ከነምጽኦ ክኸብድ ስለ ዝኽእል እዩ። ስለዚ ብዘይ ተስፋ ምቑራጽ ደገፍ ኣምላኽ እናሓተትና ናይ ጾም ግዜና ናይ ልምምድን ናይ ዕቤትን ግዜ ክንገብሮ ይግባእ። ነዚ ክንፍጽም እግዚኣብሔር ብጸጋን ምሕረትን በረኸትን ብዝተመልአት የማነይቲ ኢዱ ይባረኽን ይቐድስን። ናይዚ ሰሙን መደብ ኣብ ዝተፈጸመ። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።